ዳግማይ ሰላምታና ይብጻሕኩም። ከመይ ትሓድሩ ዝኸበርኩም ሰማዕትና? ዜና እንሆ። ብቐዳምነት ኣርእስተ ዜና። ኣብ ትካላት ጥዕና ዝረአ ዋሕዲ መሳርሕታት ንምምላእ ከም ዝስራሕ ሚኒስተር ኣሚና ኑር ሕሰን ገሊጻ። ኣብ ንኡስ ዞባ ሓጋዝ ምርጫታት ኣመሓደርቲ ከባብን ኣነባበርቲ ዓድን ተኻይዱ። ምምሕዳር ንኡስ ዞባ ከርከበት ምስ ነበርቲ ኣማላይት ኣብ ትግባረ መደባት ልምዓት ዘትዩ። ኣብ ከተማ ሞቃዲሾ ብዝተኻየደ ሽበራዊ መጥቃዕቲ 11 ሰባት ተቐቲሎም። ውዕል ኣጽዋር ኣሜሪካን ሩስያን ምፍራሱ ምጅማር ሓድሽ ዝሑል ኲናት ማለት ኣይኮነን ተባሂሉ። ኣብ ትካላት ጥዕና ዝረአ ዋሕዲ መሳርሕታትን ሕጽረት ህንጻዊ ትሕተ ቅርጽን ንምምላእ ብዕቱብ ክስራሕ ምዃኑ ሚኒስተር ጥዕና ኣሚና ኑር ሕሰን ገሊጻ። ሚኒስተር ኣሚና ንጥፈታት ትካላት ጥዕና ዞባ ሰሜናዊ ቀይሕ ባሕሪ ንምግምጋም ኣብ ከተማ ባጽዕ ኣብ ዝተኻየደ ኣኼባ ኣብ ዝሃበቶ መብርሂ፣ ኣብ ምምዕባል ዓቕሚ ሰብን መሳርሕታትን በብእዋኑ ክካየድ ዝጸንሐ ወፍሪ ኣብ ምውሓስ ጥዕና ዜጋታት ውጽኢታዊ ኮይኑ ምርካቡ ብምጥቃስ፣ ንዝበለጸ ውጽኢት እቲ ጻዕሪ ቀጻሊ ምዃኑ ኣረጋጊጻ። ኣብ ምንካይ መጠነ ሞት ኣዴታትን ህጻናትን ከምኡውን ኣብ ምክልኻል ተመሓላለፍቲ ሕማማት ብደረጃ ሃገር ዝተዓሙ ስራሓት ልዑል ገስጋስ ከም ዘመዝገቡ ብምሕባር፣ ተርእዮ ሞት ኣዴታት ገና ዕቱብ ቆላሕታ የድልዮ ከም ዘሎ ግን ኣብሪሃ። ሓላፊ ጨንፈር ሚኒስትሪ ጥዕና ዞባ ሰሜናዊ ቀይሕ ባሕሪ ዶክተር ተስፋይ ተስፋዝጊ ብወገኑ፣ ዘይጥጡሕ ኣቃውማ መሬት፣ ክሊማን ሰበኽ ሳግማዊ መነባብሮን ካብቶም ቀንዲ ብድሆታት እኳ እንተኾኑ፣ ሞያውያን ነዚ ተጻዊሮም ዘካይድዎ ዘለዉ ጻዕሪ ብምምስጋን፣ ኣብ ምምሕዳር ከባቢ ዒላ ባቡ ንኡስ ዞባ ኣዶብሓ ሓዳሽ ትካል ጥዕና ተሃኒጻ ኣገልግሎት ከም ዝጀመረት፣ ኣብ ባዳ ትዋደድ ዘላ ትካል ጥዕና ድማ ህንጻዊ ስራሕታ ብንጥፈት ይቕጽል ከም ዘሎ ሓቢሩ። ኣብቲ ኣኼባ ኣብ ኣገልግሎታት ቅድሚ ሕርስን ድሕሪ ሕርስን፣ ኣብ ሸፈነ ክታበት፣ ኮም ኣብ ዝመርሖ ከባብያዊ ጽሬት፣ ከምኡውን ኣብ ምቁጽጻርን ምግታእን ተመሓላለፍትን ዘይተመሓላለፍትን ሕማማት ኣብ ኩለን ትካላት ጥዕና ዝተኻየደ ንጥፈታት ብመንጽር ዝነበሩ ብድሆታትን ብልጫታትን ጸብጻባት ቀሪቦም። ኣመሓዳሪ ዞባ ሰሜናዊ ቀይሕ ባሕሪ ብሪጋደር ጀነራል ተኽለ ልብሱ ኣብ ዘስምዖ መዛዘሚ ቃል፣ ጥዕና ዜጋታት ንምውሓስን ምዕሩይ ዝርግሐ ትካላት ንምርግጋጽን ዝምስገን ገስጋስ ከም ዝተመዝገበ ጠቒሱ፣ ተርእዮ ሕማማት ንምግታእ ሞያውያን ኣብ ዘካይድዎ ዘለዉ ስርሓት ተራን ኣበርክቶን ምምሕዳር ዞባ ከም ዘይፍለዮም ኣረጋጊጹ። ኣብ 15 ምምሕዳራት ከባቢ ንኡስ ዞባ ሓጋዝ ናይ ስራሕ ግዜኦም ዘእከሉ ንምትካእ ምርጫታት ኣመሓደርቲ ከባቢ፣ ኣካየድቲ ስራሕን ኣነባበርቲ ዓድን ተኻይዱ። ኣብቲ ዝተኻየደ ምርጫታት 15 ምምሕዳራት ከባቢ፣ 30 ኣመሓደርትን ኣካየድቲ ስራሕን ከምኡውን 202 ኣነባበርቲ ዓዲ ከም ዝተመርጹ ተፈሊጡ ኣሎ። ቅድሚ እቲ ምርጫታት ኣብ ወርሒ ታሕሳስ 2018 ሰፊሕ ጎስጓሳት ከም ዝተኻየደ ዝሓበረት ኣመሓዳሪት ንኡስ ዞባ ሓጋዝ ወይዘሮ ኣምና ሓጅ፣ ከም ኣካል ናይቲ ነበርቲ መሰረታዊ ማሕበራዊ ኣገልግሎታት ንምርካብ ዝካየድ ጻዕሪ፣ 15 ዓድታት ጎልያን ሸንገንን ኣብ ሓሽሻይ ከም ዝተጠርነፋ ገሊጻ። ሓደስቲ ዝተመርጹ ኣመሓደርትን ኣካየድቲ ስራሕን ድማ ህዝብን መንግስትን ዘንበረሎም ረዚን ሓላፍነት ብትግሃት ክትግብሩን ኣብ ልምዓታዊ መደባት መሪሕ ተራ ክጻወቱን ብምዝኻር፣ ህዝቢ ኣብ ዕለታዊ ንጥፈታቶም ክተሓባበሮም ተላብያ። ምምሕዳር ንኡስ ዞባ ከርከበት ምስ ነበርቲ ምምሕዳር ከባቢ ኣማላይት ኣብ ገስጋስ ትግባረ መደባት ልምዓትን ኮማዊ ተሳትፎን ርክብ ኣካይዱ። ኣመሓዳሪ ንኡስ ዞባ ከርከበት ኣቶ ዓብደልከሪም እድሪስ ኣብቲ ርክብ፣ ኣብ ዞባና ብዛዕባ መጺኡ ዘሎ ሓድሽ ዲፕሎማስያውን ፖለቲካውን ምዕባለታት ዝምልከት መብርሂ ብምሃብ፣ እዚ ድማ መደባት ልምዓት ብኣድማዕነት ንምትግባር ዕድል ዝፈጥር ብምዃኑ፣ ህዝቢ ጥርናፊኡን ውዳቤታቱን ኣሐይሉ ተሳትፎኡ ከዕዝዝ ጸዊዑ። ሓላፊ መርመራ ገበን ኣብቲ ንኡስ ዞባ ኣቶ መሓመድ ዓብደላ ብወገኑ፣ ቀንዲ መሰረት ምዕባለ ውሑስ ጸጥታ ምዃኑ ብምግላጽ፣ ሕብረተሰብ ኣብ ምርግጋጽ ጸጥታ ከባቢኡ ምስ ፖሊስ ዝገብሮ ምትሕብባር ከዕዝዝ ተላብዩ። ነበርቲ ምምሕዳር ከባቢ ኣማላይት ብወገኖም፣ ከምዚ ዓይነት ርክባት ንቕሓትን ኣፍልጦን ሕብረተሰብ ዘዕቢ ምዃኑ ብምግላጽ፣ ዝውጠኑ መደባት ብኣድማዕነት ንምትግባር ብዝለዓለ ክሰርሑ ምዃኖም ኣረጋጊጾም። እዚ ድምጺ ሓፋሽ ኤርትራ እዩ። ትማሊ ኣብ ርእሰ ከተማ ሶማል መቓዲሾ ብዝተኻየደ ሽበራዊ መጥቃዕቲ ብውሕዱ 11 ሰባት ከም ዝተቐትሉ ሰብ መዚ ጸጥታ ሶማል ሓቢሮም። ኣብቲ ጽዑቕ ንግዳዊ ንጥፈታት ዝካየደሉ ከባቢ ዝተፈጸመ መጥቃዕቲ ሓያሎ ከም ዝቖሰሉ ዝገለጹ እቶም ሰበ ስልጣን፣ ብኣልሸባብ ዝተፈጸመ ክኸውን ከም ዝኽእል ግምቶም ሂቦም ኣለዉ። እቲ ኣልሸባብ ቀንዲ ጸጥታዊ ስግኣት ከተማ ሞቓዲሾን ከባቢኣን ኮይኑ ከም ዘሎ ጸብጻባት ይሕብሩ። መንግስቲ ሶማል ምስ ኣሜሪካ ብምትሕብባር ኣብ ልዕሊ ኣልሸባብ ብዘካየዶ ተደጋጋሚ መጥቃዕቲ ሓያሎ ካብ ኣባላቱ ከም ዝተቐትሉ ይንገር እዩ። ማእከላይ ርሕቀት ሚሳይላት ከይስራሕ ኣብ መንጎ ኣሜሪካን ሩስያን ን30 ዓመታት ዝጸንሐ ውዕል ምፍራሱ፣ ምጅማር ሓድሽ ዝሑል ኲናት ማለት ከም ዘይኮነ ሚኒስተር ጉዳያት ወጻኢ ሩስያ ሰርጌይ ላቭሮቭ ገሊጹ። ሚኒስተር ላቭሮቭ ትማሊ ኣብ ኪርጊስታን ኣብ ዝሃቦ መግለጺ፣ ምፍራስ ናይቲ ኣብ 1987 ዝተኸተመ ክልተኣዊ ስምምዕ ንኣህጉራዊ ጸጥታ ብኣሉታ ዝጸሉ እኳ እንተኾነ፣ ኣብ መንጎ ሃገሩን ኣሜሪካን ወተሃደራዊ ምትፍናን ከስዕብ እዩ ማለት ከም ዘይኮነ ኣነጺሩ። ሩስያ ነቲ ፕረዚደንት ኣሜሪካ ነበር ሮናልድ ሬገን ከምኡ እውን ፕረዚደንት ሩስያ ነበር ሚኻኤል ጉርባቾቭ ዝኸተምሉ ስምምዕ ከም ዝጠሓሰቶ ዝወቐሰት ኣሜሪካ፣ ቅድሚ ትማሊ ካብቲ ስምምዕ ምሉእ ብምሉእ ከም ዝሰሓበት ብወግዒ ኣፍሊጣ እያ። ተመሳሳሊ ናይ ምስሓብ ስጉምቲ ዝወሰደት ሩስያ ብወገና፣ ነቲ ብኣሜሪካ ዝቐርበላ ዘሎ ወቐሳ ነጺጋቶ ኣላ። ክልቲአን ሃገራት ልኡላውነተን ንምውሓስ ዝሕግዝ ኣጽዋር ከፍርያ ምዃነን ድማ ሓቢረን ኣለዋ። በዚ ድማ ብደረጃ ዓለም ውድድር ምምዕባልን ሸመተን ኣጽዋር ክዓቢ ከም ዝኽእል ተንተንቲ ይገልጹ። ኣሜሪካን ሩስያን ካብ 500 ክሳብ 5500 ኪሎ ሜተር ዝውንጨፍ ኣጽዋር ከየማዕብላ ተፈራሪመን ምጽንሐን ጸብጻባት ይገልጹ። ክሊማዊ ለውጢ ንምክልኻል ዕቱብ ስጉምቲ እንተዘይተወሲዱ፣ ድሕሪ ገለ ዓመታት ክልተ ሲሶ ክፋል ኩምራ በረድ ሂማላያ ክመክኽ ከም ዝኽእል ሓድሽ መጽናዕቲ ኣሚቱ። ንመጠን ዋዒ ብኣስታት 2 ዲግሪ ሴንቲግሬድ ንምጉዳል፣ ዋላ እኳ እቲ ኣብ 2015 ኣብ ፓሪስ ዝተበጽሐ ስምምዕ ተግባራዊ እንተኾነ፣ ሓደ ሲሶ ክፋል ኩምራ ናይቲ በረድ ምምካኹ ከም ዘይተርፎ እቲ መጽናዕቲ ብተወሳኺ ኣነጺሩ። እዚ ምንጪ ማይ ኣስታት 1.6 ቢልዮን ሰባት ምዃኑ ዝጥቀስ ኩምራ በረድ ምስ ዝመክኽ፣ ዕልቕልቕ ጥራይ ዘይኮነ፣ ዋሕዲ መሰረታዊ ጠለባት ማይ እውን ከስዕብ ከም ዝኽእል ተሓቢሩ ኣሎ። ነዚ ተርእዮ እዚ ንምክልኻል ዓመታዊ ክሳብ 8 ቢልዮን ዶላር ባጀት ከም ዘድሊ ክኢላታት ኣከባቢ ይገልጹ። ብሰንኪ እቲ እናወሰኸ ዝመጽእ ዘሎ ክሊማዊ ለውጢ፣ ኩምራ በረደ ኣንታርክቲካ ክገማማዕ ምጽንሑ ዝፍለጥ እዩ። እዚ ሓደጋ እዚ ጠንቂ ናይቲ ኣብ ዝተፈላለየ ክፋል ዓለም ዝኽሰት ዘሎ ዕልቕልቕ፣ ባርዕ መሮር፣ ብከላን ካልእ ባህርያዊ ሓደጋታትን ምዃኑ ጸብጻባት ይሕብሩ። መራሒት መንግስቲ ጀርመን ኣንገላ መርከል ኣብ ጃፓን ናይ ክልተ መዓልታት ናይ ስራሕ ምብጻሕ ንምፍጻም ትማሊ ኣብ ከተማ ቶክዮ ኣትያ። ቻንስለር መርከል ድሮ ምስ ቀዳማይ ሚኒስተር ሺንዞ ኣበ ተራኺባ ኣብ ምድንፋዕ ንግዳውን ዲፕሎማስያውን ዝምድናታት ከም ዝተዘራረበት ተሓቢሩ ኣሎ። ክልቲአን ሃገራት ናጻ ንግዳዊ ንጥፈታት ንምምዕባል ብሓባር ከም ዝሰርሓ ኣብቲ ርክብ ገሊጸን። ቻንስለር መርከልን ቀዳማይ ሚኒስተር ሺንዞ ኣበን ንግዳዊ ስምምዓት ክኽትሙ ከም ዝኽእሉ ግምታት ኣሎ። ዝኸበርኩም ሰማዕትና፣ ዜና ቅድሚ ምፍጻሙ ኣርእስታቱ ክደግመልኩም። ኣብ ትካላት ጥዕና ዝረአ ዋሕዲ መሳርሕታት ንምምላእ ከም ዝስራሕ ሚኒስተር ኣምና ኑር ሑሰን ገሊጻ። ኣብ ንኡስ ዞባ ሓጋዝ ምርጫታት ኣመሓደርቲ ከባብን ኣነባበርቲ ዓድን ተኻይዱ። ምምሕዳር ንኡስ ዞባ ከርከበት ምስ ነበርቲ ኣማላይት ኣብ ትግባረ መደባት ልምዓት ዘትዩ። ኣብ ከተማ መቓዲሾ ብዝተኻየደ ሽበራዊ መጥቃዕቲ 11 ሰባት ተቐቲሎም። ውዑል ኣጽዋር ኣሜሪካን ሩስያን ምፍራሱ ምጅማር ሓድሽ ዝሑል ኲናት ማለት ኣይኮነን ተባሂሉ። ዜና በዚ ይፍጸም።